ሜዳ ዝነበረ ዝሓየለ ኮይኑ ይስምዓኒ ኣነ ካብቲ ሕጂ ዘሎ። ኣዝዩ ብሉጽ ዝኾነ፣ ምስኡ እውን እሱ ጥራይ ዘይኮነ፣ በዓል ኣብዚ ኣሎ ሕጂ ምሳና እውን መምህር ዘሩ ዛይድ ብቓል ኣብ ምምሃር ዘበርክቶ ዝነበረ ዓብዪ ኣበርክቶ ከይጠቐስካ ዝሕለፍ ኣይኮነን። ስለዚ ኣዚና፣ ኣዚና ብሉጽ ዝኾነ ትምህርትን ፍልጠትን ኢና ቀሲምና ኣብ ሜዳ ክበሃል ይከኣል። ጽቡቕ፣ የቐንየልና በል ሕራይ። ህይወትኩም ከመይ ትመርሑ ኣለኹም ትብል? ሕጂ? እወ። እወ፣ ማለት ምስቲ ዝለዓለ ኣካል ናይቲ ሕብረተሰብ ነብስኻ እንታይ ሽሙ ክተብል ኣይትኽእልን ኢኻ። ምስቲ ዝተሓተ እውን ኣይኮንካን። ኣብ ማእከላይ ደረጃስ ኣለና። እቶም ደቅና እውን ኣካል ናይቲ ሕብረተሰብ ኮይኖም፣ ኣብ ኮሌጅ ድዮም ኣብ ዝኾነ ናይ ምምሃር ተኽእሎኦም፣ ዳርጋ ማዕረ እቲ ሕብረተሰብሲ ብቕዓት ኣለና ኢለ እየ ዝኣምን ኣነ። ከምቲ ክትነብሮ ዝግብኣካ ማለት እዩ። ብደረጃ እዚ ዘለናዮ ሕብረተሰብ ማለት እዩ። ሕራይ፣ ሕራይ፣ የቐንየልና። ሽመይ እኳ የማነ በላይ ይበሃል። ብመጀመርያ ከመስግኖ ዝደሊ ማና ነዚ ናይ ሰውራ ዝነበረ ክትድህስስዮ ምኽኣልኪ ብጣዕሚ የመስግን ማለት እዩ። ሕጂ ኣነ ንባዕለይ ኣብ 85 እየ ናብ መደበር ብድሆ ኣትየ ማለት እዩ። ኣብቲ ግዜ መጀመርያ ከምዚ በዓል ወይኒ ክብሎ ዝጸንሓ ምስቶም ጥዑያት ብቓል ኢና ንመሃር ነርና። ድሕሪኡ ግን ኣብ 85 ምስ ምትሓዝ ናይ ባረንቱ መምህር ናብ ባረንቱ ሰብ ልእኽ እሞ ሓደ ዓይነ ስውር ነይሩ። ኣብቲ ንዓይነ ስውር ምስ ሓተትዎ ማለት እዩ፣ ሓንቲ ስሌት መጽሓፍ ንዓይነ ስውራን ካብኣ ሒዞም መጹ ማለት እዩ። ንመጀመርያ እቲ ብሬል ከመይ ጌርካ ጽሓፍ ኣፋፍነት ሒዙ ማለት እዩ። ብድሕሪኡ ናብ ሱዳን፣ ከምዚ ክጠቕሶ ዝጸንሓ ኣብ ሱዳን ንኸይድ እሞ ካብኡ እዚ ናይ ግርማይ ዮሃንስ ሓገዛት መጽእ፣ ብኡ እቲ ብሬል ይጅመር ማለት እዩ። ብሬል ኣብታ ተጀመረትላ ባህጊ ስለ ዝነበሮ እቲ ዓይነ ስውር ኣብኡ ነቲ ብሬል ኣብ ዝቐልጠፈ ኢና ክኢልናዮ ማለት ዘገርም እዩ ነይሩ። ሽዑ ኣብቲ ግዜ እቲ ሃንቀውታን ድሌትን ናይ ትምህርቲ ስለ ዝነበሮ፣ ከም ስርዓት ኣብ ሓፀር እዋን ናቲ ፊደላት ክኢልናዮ። ሕጂ ኣብዚ፣ ከም ኣነ ኣብቲ ናይ ሙዚቃ እየ ዝነጥፍ ነይረ፣ ከም ድምፃዊ ኮይነ። ሕጂ መጀመርያ ግጥምታት ክፀሓፍ ከሎ ብቓል ኢና ሰብ ኣትሕዘካ፣ ገደል ኢኻ ትብላ ማለት እዩ። ከተጽንዓ ክትሕዛ። ዳሕራይ ግን ብሬል ምስ መጸ ንዕኡ ባዕልና ጽሒፍና ኣብ ዝቐልጠፈ ግዜ ተጽንዓሉ ብኡ ደረጃ ከኣኒ ንጓዓዝ ነርና ማለት እዩ። ካብኡ ንገዛእ ርእሰይ ኣብቲ ብሬል ዝተፈጥረሉ ኣብቲ ሜዳ ማለት እዩ፣ ከም ባህሊ ኮይና ክንጉስጉስ ክንከይድ ከለና ነቲ ሕብረተሰብ ንኣብነት በዚ በዓል ዴዳ ይኹን ሽላሎ በዓል ተሰነ ተጋደልቲ ኣብ ሜዳ ጽሒፎም ከንብቡ ከም ዝኽእሉ ኣብኡ ሰባት ካባና እንዳውፅኡ እቲ ሰብ ዝሓተትዎ የጽሕፉና እሞ ንዕኦም ከኣ እንዳንበብናን ነቕርበሎም ነርና። ኣብዚ ሕጂ መምህር ገረብርሃን ዓቢ ተራ ተጻወቶ። ክንደይ ደኣ ሰውራታት ዓለም እውን ሓሊፎም እዮም። ክንደይ ስንኩላን ነይሮሞ። ከም ኣብ ህዝባዊ ግንባር ግን ሰንኪሎም ኢሉ እቲ ንጥፈታት ኣየቋረጾን። ብዝለዓለ ደረጃ ስለ ዝጸዓረልና ክነንብብን ኣብቲ ናይ ትምህርቲ እንተሓንጎልና ኣብኡ ኣትዩ ንጓዓዝን ዋላ ብዝተፈላለየ ንኹሉ ንጥፈታትና እውን ሓጋዚ ዝገበሮ እሱ እዩ። ብጻዕሪ ናይ መምህር ገረብርሃን እያ እታ እዛ ብሬል ክትኣቱ ክኢላ ናብ ሜዳ። ሕራይ። ካብኡ ከዓ ነዘን ኣሕዋተና ከነመስግነን ንኽእል፣ በዓል ኤርትራ ኮኑ በዓል ጓል ጸጋይ ኣብቲ ግዜ እቲ ለይቲ ምስ መዓልቲ ካይበላ ነቲ መጽሓፍ ንክትግልብጦ ከቢድ ነገር እዩ ነይሩ። እሳተን ግን ክሳብ እዛ ሰዓት እዚኣ ካይሰልቸወን ከማን ይጽዕራን የብላን ኣለዋ። ነዚአን ከዓ ካይመስገንኳን ክሓልፍ ኣይደልን እየ። ሕራይ፣ ሕራይ፣ የቐንየለይ። ተራ ሰብ ሓዳርኩም ከ? ኣነ ኣብዚ እንደ ተመርዒ ማለት ኣብ ሜዳ ኣይኮንኩን፣ ኣብዚ እየ። ኣብዚ ከዓ ኣብ ዝተመርዓኹሉ ማለት እዩ፣ ኣነ እቲ ሙዚቃ ኣየቋረፅን ክኸውን ነይረ ክሳብ እዚ ክሳብ 2015 ሲ ሰርሕ ነርና ኢና። ግን ኣብዚ ኣነ ወፊረ ናብ ናይ ሙዚቃ ኣብ ዝተፈላለየ ክኸይድ ከለኹ በዓልቲ ቤተይ ከዓ ነቶም ደቀይ ከዓኒ ብግቡእ ትሕዝን ብግቡእ ካብ ትምህርቶም መፂኦም ኩሉ ትከታተለለይ ነይራ ማለት እዩ። ተራ በዓልቲ ቤትካ ኸ? ሕጂ ዓይነ ስውራን ሲ ኣብ ሓዳርኩም ተን ኣንስቲ እንታይ ተራ ይፃወታ ክንፈልጥ ኣዝዩ ኣገዳሲ እዩ። እወ፣ ሕጂ ኣብዚ ነዛ ዝበልክያ ሕቶ ክምልስ፣ ኣነ ሻሙናይ ክፍሊ ከለኹ እየ 92 ተመርዕየ። ኣብ ትምህርተይ ምውዳእካ ኣዝዩ ዝለዓለ ትምህርቲ ነይሮ። ብፍላይ ዩኒቨርሲቲ ብዝኣተኹሉ ነቲ ኣነ ትምህርተይ ንኸይጓናደብ ደቃ ኣብ ምእላይ ብጣዕሚ ዝለዓለ ተራ ተፃዊታ። እሱ ጥራይ ዘይኮነ እውን ኣብ ዩኒቨርሲቲ ከለኹ መታን ናይ መግቢ ሽግር ከየጋጥመኒ ስልጣንያ ከይተረፈ፣ እቶም ምሳይ ዝድቅሱ ዝነበሩ ዝዝክርዎ እዮም ሽዑ። ስልጣንያ ከይተረፈ ኣሎ ደሓን ሰባ ከለና ሒዛ ትመፀኒ ዝነበረት፣ ትሕብሕበኒ ዝነበረት ኣዝያ ልዑል ምሕብሓብ እያ ተካይደለይ ነይራ ኣብ ዩኒቨርሲቲ ከለኹ ብፍላይ። ጽቡቕ፣ እስኪ ስለተ ኣበርክቶአን ድሙቕ ጣቕዒት። መጀመርያ እቱ ምሰሉ ነቲ ስንክልና ክሳብ ኣጃስት ዝገብሩ ማለት እዩ። ናይ ሓደ ዓይነ ስውር ናይ ኣሜሪካዊ ነይሩ፣ እሱ እንዳተርጎምና እዚ ነብለሎም ነይርና፣ ነንብበሎም። እቲ ስንክልና ድማ ካብ ዝኾነ ይኹን ንጥፈት ከምዘይቡክር ወይ ከምዘይዕንቅጽ በቲ ናቱ ኣብነት ጌርና መጀመርያ እዚኣ ኢና ነብሎም መጀመርያ እቱ ምስ በሉ። ሞቢሊቲ እውን ንምህር ነርና ኢና። ሞቢሊቲ ንምህሮም ኣስካላ ሰሪሕና ከተማ ምእታውና ስለ ዘይተርፈና፣ እዚ ስካላ እውን ከጋጥም ስለ ዝኾነ ከመይ ገይሮም ክድይቡን ክወርዱን ከም ዝኽእሉ ንምህሮም ነርና። ሰሪሕና ኣስካላስ ብኡ ይድይቡ ይወርዱ። ሬይል ከዓኒ ነቲ ክስታይ ሒዞም እውን ክድይቡን ክወርዱን ከም ዝኽእሉ እዚታት እውን ንምህር ነርና ኢና። ናይ ስካላ ናይ ቦታ ምጽናዕ ገለ ናይ ብሓቂ እዩ ዝገርመካ። ጋዜጠኛታት ኣለዉ ሕጂ ብግዚኡ የጋጥመና እዩ ኣብ ስራሕና። ማዕረ ሰቦም እታ ስካላ በየን ኣላ፣ ኣበይ ናበይ ኣንፈቶም፣ ከመይ ገይሮም ወላ ዓይኒ ምድሪ ክኸዱ፣ ወላ እንዳ ሻሂ መጺኦም ክስታይ ክገብሩ፣ ኦፊሳት ክድይቡ እንድዒ ናይ ብሓቂ። እወ፣ ሕጂ ላንድማርክ ክትርኢ እንተኾንካስ ዓይኒ ጥራሕ ኣይኮነን ዝርኢ። እሰ ላንድማርክ እውን ክሕዙ ከም ዘለዎም፣ ንኣብነት በዚኣ ቤት ምግቢ ተላ በታ ሽታ ኣብኡ ከም ዝበጽሑ ክፈልጡ ከም ዘለዎም እንዳዳህሰሱ ከይዶም እውን ኮቲ ዝበጽሕዎ ቦታታት ዝፈልጡ እቲ ገለ ላንድማርክስ ክሕዙ ከም ዘለዎም እዚታት እውን ተወሳኺ ንምህሮም ነርና። ኣብ ሜዳሲ ናይ ብሓቂ በኽሪ እዝነይ ንዓይ ምእማና ዘሸገረትኒ ቁጽጽር ናይ ሰዓታት ነይሩ። ትፍርሙ ነይርኩም ናይ ስራሕ ሰዓታት ከመይ እዩ እዚ? ንምንታይ ዕላማኸ ከምኡ ግበር ነይሩ? እወ፣ ኣቐድም ኣቢለ ግን ኣብዛ ናይ ታይፒን ቁሩብ ክስታይ ክገብር። ታይፒን ሲ ኣማኑኤል ኣምጺዋ ጸኒሑ ኣብ ጀልሃንዲ እዩ ተኣታትዩ። መጀመርያ ካብተን ዝተምሃራ ኣነ ሓንቲ እየ ነይረ። ስውራን ከኣኒ እዚ ናይ ኣድለር ንምህሮም ነርና ከምዚ ክብላ ዝጸንሐ። መጀመርያ ግን ኣብ በዓል ጀልሃንዲ ተኣታትዩ ማለት እቲ ናይ ክስታይ ሞቢሊቲ እውን ከምዛ ዘርኢ ክብላ ዝጸንሐ ሞቢሊቲ እውን ተኣታትዩ። ሕጂ እቲ ኣብቲ ግዜ እቲ ዝነበረ ናይ ዓይነ ስውራን ሲ ወላ በቲ ሕጂ ንሪኦ ዘለና ኣይኹን እምበሪ እግሪ መገዱስ ኩሉ ይማላእ ነይሩ እዩ። ሙዚቃ ይማላእ ነይሩ፣ ስነ ጽሑፍ ይማላእ ነይሩ፣ ቁጽሪ ይማላእ ነይሩ፣ ዋላ እዚ ሞቢሊቲ ዝበሃል እውን ይካየድ ነይሩ እዩ። ኣብቲ እዋን እቲ ሞቢሊቲ ዝተኣታትዩ ነይሩ እዩ ኣብ 87 88 ገጹ። ዝያዳ ኣብታ ናይ ማና ንክመጽእ ሰዓታት ንሕና ሽዑ ብሬል ምስ ቆምና መጀመርያ ከምቲ ዝተባሃለ ሰለስተ ሰባት እንዳ ነርና፣ ኣነ ግርማይ፣ ኣማኑኤል፣ ብርሃነ መንግስቱ፣ በዓል ብርሃነ ተኪኤ እውን ተሓሲቦም ነይሮም፣ ግን ብዙሕ ኣብ ናይ ሙዚቃ እዩ ሓይሊ ነይሩ ብርሃነ ተኪኤ። ብርሃነ መንግስቱ እውን ካብቶም ዕቱባት ዓይነ ስውራን ኣብዚ ኣብ ቤት ትምህርቲ ብርሃ ባህታ ዝፈረዩ ብጣዕሚ ናይ ስራሕ ሰብ እዩ። ሰዓታቱን ክብሪ ስርሑን ናይ ብሓቂ እየ ደመስግኖ። ሰለስቴና ምስ ኣቆምናያ ነታ ብሬል ፕሮዳክሽን ሰንተር ድሕሪኡ ግን ምስ እንዳማዕበለ ምስ ከደ፣ ስራሕ እንዳሰፍሐ ምስ ከደ፣ ከም ዝብልኦ ዝጸንሓ በዓል ጓል ጸጋይ ምስ ተወሰኸና፣ ካልኦት በዓል ግርማይ፣ በዓል ሕብረት፣ 11 ሰባት በጺሕና፣ ከም መራሕ መስርዕ ግርማይ ኮይኑ፣ ከም ተኸታታሊት ከኣ ኣነ ኮይነ ነታ ስራሕ ነመሓድራ ነይርና። ሽዕኡ ናይ ብሓቂ እየ ግርማይ ዘድንቖ፣ ዝበዝሐ ክስታይ ከማን ካብኡ ተማሂረ ክብል እኽእል እየ ኣነ። ኣብ ግባ ኣተሓሕዝኡ፣ ኣብ ኣተኣላልያ፣ ኣብ ሰዓታት ክብሪ ሲ ብጣዕሚ ሲርየስ ዝኾነ ኣተሓሕዛ እዩ ነይሩና። ካብኡ ተሞኪርና ከኣ ንሰርሓሉ ኣለና። ሕጂ ናይ ሰዓታት ስራሕ ሲ ንፍርም ነይርና። ንግሆ ንኣቱ፣ ፋዱስ ንወጽእ፣ ንፍርም። ሰዓት 2 ኣቲና፣ ሰዓት 6 ንወጽእ። መሊስና ሰዓት 8 ኣቲና ከኣ ስጋዕ ሰዓት 1፣ ስጋብ ሰዓት ፍርቂ ለይቲ ከኣ ንሓድር ነይርና። ሕጂ ኣብኡ ኣነ ንኣጋጣሚ ኣብ 89 ናይ ሕርሲ ናይ ቆልዓ ክስታይ ስለ ዘጋጠመኒ፣ እቲ ኣሄድ ይሓስብ ከም ዝነበረ መምህር ዘርእየካ፣ ኣነ ካብ ስራሕ ንኸይጓናደብ ኣብ እንዳ ህዝቢ ዝወለደት ሓንቲ ጓል ጣዕመ፣ ኣብርሀት ጣዕመ ትበሃል፣ ከም ተሓጋጋዚት ናተይ ኮይና፣ ክልቴና ብሽፍቲ ንኽንሰርሕ ካብ እንዳ ህዝቢ ምጽእዋ። ካብ እንዳ ህዝቢ ምጽእዋ፣ ኣነ ሽዑ በቲ ሰዓታትና ልክዕ ንሳ ክትኣቱ ከላ፣ ኣነ ኸኣ ቆልዑት እያ። ንሳ ቆልዑት ክትሕዝ ከላ ኣነ ስራሕ ይኣቱ። ብኸምዚ ኢና ንሸፋፈን ነርና። እቲ ናይ ስራሕ ሰዓታትሲ ካብ ሽዑ ኣትሒዝና ደተኣታተና ክሳብ ሕጂ ኢና ንሰርሓሉ። ስጋዕ ዝተወሰነ እዋናት ከማን ኣብዚ ሕጂ ኣብቲ ናይ ዳይሬክተር መእተዊና ምሽ ንፍርም፣ ኣብቲ ናይ ስራሕና ከኣ ንፍርም ነርና። ሰዓት ክንደይ ኣቲና፣ ሰዓት ክንደይ ወጺና፣ ምኽንያት መደንጎ ኢና። ምኽንያት መብኮር ኢና። ስጋብ ሕጂ ዝቕርብ ግዜስ ንጥቀመሉ ነርና። ደሓር ግን ምስ ናይ ትራንስፖርት፣ ምስ ናይ ገለገለ ብዙሕ ነገራት ኣቋሪጽናዮ ማለት እዩ። እምበር ሰዓታት ናይ ብሓቂ ንጥቀመሉ ነርና፣ ነድምዓሉ ነርና። ኣኽቢርና ሰዓትና ከኣኒ እዚ ዘይበሃል መጽሓፍቲ ሰሪሕና ማለት እዩ። ሕጂ እቲ ኩሉ ክትሪኦ ከለኻ እቲ ኣሰራርሓ መምህር ገብረብርሃን ዝመርሓና ዝነበረ ናቱ ኣሰር ሒዝና ንኸዶ ዝነበርናሲ ናይ ብሓቂ ኣብ ኩሉ መዳያት ንጥቀመሉ ንሰርሓሉ ነርና፣ ክሳብ ሕጂ ከኣ ንሰርሓሉ ኣለና። ኣብ ስራሕና ውህደት ኣለና፣ ስኒት ኣለና፣ ምትዕጽጻፍ ኣለና፣ ምትኽኻእ ኣለና። ኩሉ ኢና ንመልኮ። ጓል ጸጋይ ትመልካ፣ ኣነ መልካ፣ ሕብረት ትመልካ፣ እቲኣ ትመልካ፣ ኩሉ እንዳተወራረስና ኢና ንሰርሖ። ንምምሕዳር ተባሂሉ ግን ከም ሓላፊት ኣብ ዝሰርሐ ተኾንኩ፣ ኩላህና ናብቲ ገዛ ዘለና ከም ሓለፍቲ ኮይና፣ ከም ኣካየድቲ ኮይና፣ ነቲ ስራሕ ናይ ዓይነ ስውራን፣ ዓይነ ስውራን መጺኡስ ስኢኑ ክኸይድ የብሉን ዕላማ ኣላትና ከማ። ሓንቲ ፕሪንሲፕል ዘለሃና ኣብ ስራሕና፣ ዓይነ ስውር ካብ ደቡብ መጺኡ፣ ካብ ዞባ ዓንሰባ መጺኡ፣ ካብ ዞባ ጋሽ ባርካ መጺኡ ክስእን የብሉ ዝብል ዕላማ ኣለና። መጺኡ መምህር ድዩ ተምሃራይ ድዩ ክረክብ ኣለዎ። ወላ ኣጸቢና ዝገደፍና ገዲፍና ሰሪሕና ኢና ክንቦ ንኽእል። ወላ ስራሕ ሰዓታት ግዜና ሰዓት 2 ዋላ ክንወጽእ ክሳይ የብልናን። ሕጂ እቲ ስራሕሲ ክሳይ ይገብረካ እዩ። ልምዲ የብለካ። እቲ ዓይነ ስውር ክሽገር እውን ኣይደልና። ከምዚ መኣዛ ክትጠቕሶ ዝጸናሕሲ ኣዝዩ እዩ ኣሸጋሪ ናይ ዓይነ ስውራን። ኣሸጋሪ ክብል ከለኹሲ ስኢኖም ክኸዱስ፣ ስኢኖም ሓደ መምህር ስኢኑ መጽሓፍ ክተርፍሲ ብጣዕሚ እዩ ዝስምዓካ። ሕጂ ከምኡታት ንኾፍታት ክንሽፍን፣ ነቲ ዓይነ ስውር ካብ ስራሕ ንኸይተርፍ ዘላቶ ንኽንማልኣሉ ምሉእ ክሳይና ኢና ንህቦ። ዋላ ሰዓታት ትብሎ ዘላ እውን ብዕቱብ ንሰርሓሉ ኢና፣ ስጋብ ሕጂ እውን ንጥቀመሉ ኢና። እዚ ኸኣ ካብቲ ገለ ገለ መሳርሒታት ናይ ብሬል ማእከል ኮይኑ፣ ኣብቲ መጀመርያ ብሬል ማእከል ክተኣታቶ ከሎ ዝነበረና መሳርሒና ከም ብኢድ፣ ከም ማንዋል ፐርኪንስ ኮይኑ፣ ፐርኪንስ ኮይና ሽማ ከም ማንዋል ጌርና ንጽሕፈልና ነበርና። ኣብቲ ግዜ እቲ ማለት እዩ፣ ስጋዕ እዚ ዳሕረዋይ ዝበጻሕናዮ ምዕባለ። በዚ ጌርና ኢና እቲ መጽሓፍቲ ብምሉኡ ናይ ኤሌመንታሪ፣ ናይ ሃይስኩል፣ ናይ ብምሉኦም ዓይነ ስውራን ንጽሕፈላ ዝነበርና። እዚኣ ሓንቲ ካብተን ቀንዲ ኣገልጋሊት ናይ ብሬል ማእከል እያ ማለት እዩ። እዚኣ ፐርኪንስ እያ፣ ታይፒን ማለት እዩ። በዚኣ እናጸሓፍና ኢና ፔጅ ባይ ፔጅ ነውጽኦ ኔርና። ብኡ መሰረት ከኣኒ ጽሒፍና፣ ኣባዚሕና፣ ኣሪምና ከኣኒ ብቑዕ መጽሓፍ ንገብሮ ኔርና። እዚ ኸኣ ናይ ቁጽሪ መምሃሪ ኣባካስ ዝበሃል፣ እዚ ቁጽሪ በዚኦም መጀመርያ ዝፍትኑ። እዚ ኣባካስ እዚ ናይ ቁጽሪ መምሃሪ ንዓይነ ስውራን እዩ። እዚአን ከኣ ነፍሲ ወከፍ ተምሃራይ ዝሕዛ ወረቐት እቲ ዝጽሕፈላ፣ ነፍሲ ወከፍ ተምሃራይ ዝሕዘላ ዝጽሕፈላ ከም ፒሮን ጥራዝን ኮይና በዚኣ ጽሒፉ እዩ። ዝኾነ ይኹን ሃንድ ኣውት፣ ሆምወርክ፣ ኣሳይመንት ዝጽሕፈላ ከኣ እዚኣ ስለ ዝኾነት፣ እዚኣ ኣገዳሲትን ካብተን ቀንዲ ኣድላይትን ንዓይነ ስውርን እየን ማለት እዩ። እዚኣ ጭፌታ ስሌት ትበሃል፣ እዚኣ ከኣ ስታይልስ ትበሃል። እዚኣ ጭፌታ ትበሃል፣ እዚኣ ከኣ ቦርድ ስሌት ትበሃል ማለት እዩ። እዚኣ ሕጂ ፔጅ ምልእቲ A4 ሳይዝ ብምልእታ በዚኣ ገይሩ ጽሒፉ ኣብ ትምህርቲ፣ ኣብ ክላስ፣ ኣብ ዝኾነ ክጽሕፍ ከሎ በዚኣ ይጥቀም ብዓይነ ስውር ማለት እዩ። እቲ ንጽሕፈሉ ዝነበርና ግን ከም ዝበልኮ እዚኣ እያ፣ እታ ታይፒን መጀመርያ ቅድሚ ምምዕባሉ እዚ ማእከል እዚ በዚኣ ንጥቀም ነርና። እዚ ኸኣ ፎር ላይን ንብሎ፣ እዚ ኸኣ ኣብ ጅቦኦም እትዮም ዝኾነ ሃንድ ኣውት ዝጽሕፍሉ ዓይነ ስውራን እዮም። እዚኣ ከምታ ልክዕ ቡክ፣ ኖት ቡክ ንሕዘላ ንሕና፣ እዚኣ ኸኣ ነፍሲ ወከፍ ዓይነ ስውር ኣብ ጅቦኡ ሒዙ እንዳኸደ ዝኾነ ይኹን ክጽሕፈላ ዝኽእል ፎር ላይን ትበሃል። እዚኣ ንዓይነ ስውር ቀንዲ ኣገልገልቲ እየን ማለት እዩ። በዚ ጌርና ንሰርሕ ኢና። ሽዑ ምስ ምዕባለ ምስ ማዕበልና ግን ኣብ ኮምፒውተራይዝ ዝኣክል መሳርሒታት በጺሕና፣ ሕጂ ዝኣኽለና መጽሓፍቲ ክንጽሕፍን ክንሓትምን በቒዕና ኣለና ማለት እዩ። ኣብቲ ግዜ እቲ ግን በዚኣ ጌርና ንኹሉ ዓይነ ስውር ነገልግል ከም ዝነበርና ንእግሪ መገደይ ከብርህን ከፍልጥን ይደሊ። ቀጺልና። እታ ጭፌታ እስኪ ረድእና። እዚኣ ጭፌታ እዚኣ ዓይነ ስውር ኣብዚኣ ገይሩ ኢዱ ይጽሕፈላ። ልክዕ ከም ፒሮ ማለት እዩ። ነዚኣ ገይሩ ከምዚኣ ገይሩ ኣብተን ሲክስ ዶትስ ኣብዚኣ ከምዚኣ እንዳገበረ ይጽሕፈላ። እዚኣ ቀንዲ እታ ፒሮ ወይ ከዓ ርሳስ ጌርና ንጥቀመላ ሓንቲ ካብአን ናይ ዓይነ ስውር ቀንዲ መጽሓፊት እያ እዚኣ። በዚኣ እንድሕር ዘይብሉ፣ እዚኣ ስሌት እንድሕር ዘይብሉ ክጽሕፍ ኣይክእልን እዩ። ሃንድ ኣውት ክገብር ኣይክእል፣ ሆምወርክ ክሰርሕ ኣይክእል። ዝኾነ ሓሳቡ ክገልጸላ ዝኽእል እዚኣ እያ ማለት እዩ። ሕጂ እዚ ስሌት እዚ ተነቃፊ እዩ። ኣርባዕተ ስናን ኣለዋ። ኣብዚኣ ካብዘን ኣርባዕተ ስናን እንድሕር ሓንቲ ጎዲላ ወይ ክልተ እንድሕር ጎዲላ ኣለዋ፣ ነቲ ዓይነ ስውር ተሸግሮ። ምኽንያቱ እዚኣ ኣግጥም ኣቢላ እያ ትሕዛ። ኣግጥም ኣቢላ እንድሕር ተተሓሒዛ ከዓኒ እቲ መስመሩ ይዘናበል። ሕጂ እዚኣ ካብ ጥቕሚ ወጻኢ ትኸውን። ከምዚ ሕጂ በተን ኣስናን ዘይጠቕማ ኣስናንሲ ነታ ፎር ናይ እዛ ስሌት ንብላ ዘለና ካብ ጥቕሚ ወጻኢ ትኸውን። ብኡ መሰረት ከኣ ኩሉ ከምቲ ዝበልናዮ ንዓይነ ስውር መሳርሒ ካብ ደገ ስለ ዝመጽእ እዚኣ ካብ ጥቕሚ ወጻኢ ትኸውን። ምኽንያቱ ኣይሰርሓሉን እያ። እዚኣ ከኣ ንእሽተይ ከም ምጉዳም ወይ ከም ልውይ እንድሕር ኣምጺኣ ከኣኒ ካብ ጥቕሚ ወጻኢ ትኸውን። ምኽንያቱ ክሰርሓላ ኣይክእልን እዩ። ስለዚ ጸገም ኣለዎም። ብጣዕሚ ተኣፋፊ እዩ እቲ ስራሕ፣ እቲ ናቶም ንብረት ካብ ደገ ከኣ ስለ ዝመጽእ ኩሉ ግዜ ኣብ ሽግርን ኣብ ክስታይን ኣለዉ። ኣብዚ ሕጂ ግዜ ግን ደሓን ኣብ ዝኾነ፣ ኣብ ደሓን ዝኾነ ግዜ ኣለና ማለት እዩ። እዚኣ ከኣ ጭፌታ እያ ትበሃል። ከምታ ዝበልኩዋ ዝኾነ ይኹን ጸገም እንድሕር ኣጋጢሙካ ክሰርሑላ ኣይክእሉን። ወላ ልውይ ተኢላ ወይ እዚ ኣፋ እዚ እንድሕር ገፊሑ ወይ እዚ ኢዶም ከምዚ ገይሮም ደንጽፉ እንድሕር ከም ገለ ተባላሽዩ ክሰርሑሉ ኣይክእሉን እዮም። ስለዚ ካሊእ ኢኻ ክትቦም ትኽእል። ብዘይ ብኣኻ ክሰርሑ ስለ ዘይክእሉ ክትቦም ጥራይ ኢኻ ትኽእል ማለት እዩ። ሕጂ ካብቲ ናይ ፐርኪንስ ዝነበርና ናይ ማንዋል ኣሰራርሓ ምስ ምዕባለን ምስ ዕቤት ናይቲ ትካልን ኣብ ኮምፒውተራይዝ ደረጃ ኢና በጺሕና። እዛ ኮምፒውተር እዚኣ ሶፍትዌር ኣለዎ ናቱ ናይ ዓይነ ስውራን። ኖርማል ኮምፒውተር ከላ ሶፍትዌር ኣለዎ። በቲ ሶፍትዌር ተሓጊዝና ከኣኒ ናብ ብሬል ንቕይሮ ማለት እዩ። ሕጂ ብኢድካ ክትጽሕፍ ትኽእል፣ ዳይረክት ክትጽሕፍ ትኽእል ወይ ከኣኒ ናብ ብሬል ቀይርካ ከኣኒ ነቲ ጽሑፍ ዝደለኻዮ ዓይነት ሳብጀክት ብኡ መሰረት ከኣ ተውጽኦ ማለት እዩ። ሕጂ ንኣብነት ግሬድ 7 ኢንግሊሽ እያ ትብል ሃገራዊት ካሪክለም እያ። ንዓኣ ነቲ ዓይነ ስውር ክንቅርቦ እንድሕር ኮይና በዚኣ ጌርና ከምዛ ዝጸሓፍኩዋ ጽሒፍና ኢምቦስ ጌርና፣ እዚኣ ፕሪንተር ማለት እዩ ናይ ዓይነ ስውራን፣ ናይ ዓይነ ስውራን ኣዘራርባ ኢምቦሰር እያ። ብኣ ጌርና ከኣ እተን ጽሑፋት ኣውጺእና ብኦሪጂናል መልክዕ ከምዚኣ ነቑማ። ከምዚኣ ምስ ኣቖምናያ ግቡእ ኤዲቲንግ ንገብረላ። ግቡእ ኤዲቲንግ ምስ ገበርናላ ከም ኦሪጂናል ኮይና እዚኣ ትቕመጥ። ተቐሚጣ ከኣ ሽዑ ካልእ መስርሕ ኣለዋ፣ ናብ ካልእ መስርሕ ትሓልፍ ማለት እዩ። ማለት ኣብ ምብዛሓን ክስታይን። እቲ ናይ ምዕባለ ግን እዚ ይመስል። ካልኣይ እዚ ክንጽሕፎ ከለና ምናልባት ዘየንብብ ሰብ ኣብዚ ሳብታይትል ኣለዎ። ብሬል ዘይክእል ሰብሲ ኣብዚኣ እንታይ ጽሒፈ ኣለኹ ኣነ ኣብዚኣ ትገልጸለይ እያ። ዋላ በዚኣ እንዳኣረምካ ቼክ እንዳገበርካ ትኸደሉ እዋናት እዩ ሕጂ በጺሕናዮ ዘለና። ኣብዚ ብሬል ክጽሕፍ ከለኹ ኣብዚ ከኣኒ ሳብታይትል ናታ ትበኒ። ካብዚኣ ብሬል ጽሒፈያ ዘለኹ ኣብዚኣ ትበኒ። እንታይ ተጋግየ ኣለኹ፣ እንታይ ኣጉዲለ ኣለኹ ከኣ ኣብዚኣ ትሕብረካ ማለት እዩ። ዋላ ትግርኛ እውን ከምኡ። ትግርኛ እውን ልክዕ ከምቲ ሶፍትዌር ኣምጺእና፣ ሶፍት ኮፒ ኣምጺእና ብትግርኛ ንሰርሖ ኣብ ብሬል ቀይርና ከኣ መሊስና ናብ ብሬል ንቕይሮ ማለት እዩ። ናብ ብሬል ቀይርና ብኦሪጂናል መልክዕ ኣቋቒምና ከኣኒ ከምዚኣ ጌርና ነቐምጠን። እዚኣ ሕጂ ካብታ ቀንዲ ኣገዳሲት ናይ ብሬል ማእከል እያ። ምኽንያቱ መጽሓፍ ንኽትጽሕፍ ኣዝዩ ከቢድ እዩ። ከቢድ ስለ ዝኾነ ምስ ናይ ጥዑያትን ምስ ናይ ዓይነ ስውራንን እንዳዛመድካ ኢኻ ትጽሕፎ። ላይን ከይትሰግር ትፈርሕ። ፓራግራፍ ትሰግረሉ እዋናት ኣሎ፣ ላይን ትገድፈሉ እዋናት ኣሎ። ምኽንያቱ ዶትስ ኩሉ ግዜ ሲክስ ዶትስ ኩሉ እዩ ዘጠቓልል። ቁጽሪ የጠቓልል፣ እንግሊሽ የጠቓልል፣ ኣምሓርኛ የጠቓልል፣ ዓረብ የጠቓልል። ኣብቲ ናቱ ሲስተም ጥራይ ስለ ዝቀያየር ሕጂ ሓንቲ ነገር እንድሕር ተጋጊኻ ካልእ ሚኒት እያ ትበካ። ንኣብነት ፒፕል ክገብር እንድሕር ኮይነ ፒ እንድሕር ጽሒፈ ቦታ ደሂብያ ብክልቲኡ ወገን በቲ ናቱ ስታንዳርድ ካልእ ትርጉም እያ ትበካ። ሕጂ ከም ስለ ዝኾነ ተኣፋፊ ስለ ዝኾነ መዓልታዊ ክትእርሞ ኣለካ። መዓልታዊ ከኣኒ ትርጉሙ ኣብ ቦትኡ ከተትሕዞ ስለ ዘለካ እንዳተሓሓዝካ ኢኻ ትኸይድ። ሕጂ እታ ኦሪጂናል ተጠንቂቕና ምስ ሰራሕናያ ንኻልእ ግዜ ክትጠቕመና መታን ኣብ ቦክስ ፋይል እቲና ሽማ ሂብና ኣብ ክንደይ ተወዲኣ ኣላ እዛ መጽሓፍ እዚኣስ ብናይ ብሬልሲ ክንደይ ወዲኣትልና ኣላ። ንኣብነት እዚኣ እዛ መጽሓፍ እዚኣ ኣብ ናይ ብሬል ክትግምጠል ከላ ኣብ ሰለስተ ከምዚኦም ኮይና ኣላ ማለት እዩ። ኤክስፓንድ እዩ ዝኸይድ። እቲ ኣብ ብሬል ክቕየር ከሎ ይበዝሕ። ስለ ዝበዝሕ ሕጂ ሰለስተ ከምዚኣ ትውድኣልካ። እዛ ግሬስ ኢንግሊሽ ፎር ግሬድ 11 ትብል ዘላሲ ኣብ ሰለስተ ቮሊዩም ትኾን፣ ብቮሊዩም ኢና ንልክዖ። መዓስ ተሰሪሓ፣ መዓስ ተባዚሓ፣ ኣብ ክንደይ ተባዚሓ ጌርና ከኣ ልክዕ ናታ መልክዕ ሂብና ከኣ ነቐምጣ። ሽዑ ሓደ ተምሃራይ ይኹን መምህር እንድሕር መጺእካ፣ እታ ኦሪጂናል ኣምጺእካ ምብዛሕ ጥራይ ንኸውን ስራሕና። ሕጂ እታ ቀንዲ ስራሕ ምጽሓፍ። ጽሒፍካ፣ ኣጽፊፍካ ምቕማጥ። ኣቐሚጥካ ኣብ ዝተጠለብካዮ ሰዓት መምሃራን ድዩ፣ መወከሲ ድዩ፣ ተምሃሮ ድዮም ኣብ ዝሓተቱና ግዜ ከኣ ቀሪብና ንዕኣ ኣውጺና ነባዝሕ ማለት እዩ። ሕጂ እታ ቀንዲ ስራሕ ምጽሓፍ። ኣብ ትግርኛ ይኹን ኣብ እንግሊሽ፣ ኣብ ዝኾነ ኤሌመንታሪ፣ ሃይ ስኩል፣ ኣብ ዝኾነ ግዜ እታ ኦሪጂናል ክትዕቀብ ክትክእል ኣለዋ። ኣብዛ ስራሕ፣ ኣብዛ ገዛ ቀንዲ ስራሕ ንሳ እያ። ንሳ እንድሕር ዘየላ ከም እንደገና ክሰርሕ ኢኻ ማለት። ምኽንያቱ ነዚ ክሰርሕ ከኣኒ ብዙሕ ግዜን ሰዓትን ስለ ዝሓትት ማለት እዩ። ሕጂ ከምዚ ይመስል እቲ ናይዚኣ ስራሕ። ኣብዚ ደረጃ እዚ በጺሕና ኣለና። ካብኡ ንላዕሊ ኣሄድ ክንከይድ ከኣኒ ብዙሕ ጻዕርታት ኣለና። ምኽንያቱ ጎረባብትና ሃገራት ኣበይ በጺሐን ኣለዋ? ኣዝዩ ምዕቡል ዝኾነ ኣሰራርሓ እየን በጺሐን ዘለዋ። እተን ትምህርቲ ይኸይድ ኣሎ፣ ልዕሊኡ ግን ክንከይድ ክንክእል ምእንቲ ጻዕርታት ይካየድ ኣሎ። ነዚ ጻዕርታት ክንበጽሖ ከኣ ተስፋ ኣለና ማለት እዩ። ሕጂ እታ ኦሪጂናል ብኸምዚኣ መልክዕ ትቐውም፣ ካልእ መስርሕ ስለ ዘለዋ ናብ ምብዛሕ እኮ። ሕጂ እንድሕር ተጋጊና ከኣኒ ኣብዚ ቸክ ክንገብሮ እንዲና፣ ዋላ ብዓይንና እውን ንእርሞ ኢና፣ ዋላ ብኮምፒውተር ንእርሞ። እንድሕር ተጋጊና፣ እንድሕር ብዙሕ ጌጋ ኣለዋ ኮይኑ እዛ ወረቐት እዚኣ ንቐይራ። ክትቅየር ጥራይ ዘለዋ። ምኽንያቱ ብዙሕ ድምሳሳት እንድሕር ኣለዎ ኮይኑ ይወጽእ እዩ ደሓር ምስ ተባዝሐ። ስለ ዝወጽእ ነዚ ኣልጊስካ ካልእ ኣዕሪኻ ትጽሕፋ ማለት እዩ። ሕጂ እቲ ጌጋታት ታይፕ ኤረር ኩሉ ግዜ የጋጥም እዩ። ግደፎ ኣብ ናይ ብሬልሲ ኣብ ናይ ዝኾነ ኣጸሓሕፋ ኩሉ ግዜ ኣብ ናይ ጥዑያት ከምዚ ከምዚ ኢልካ ስለ ትሰርሕ ብዙሕ የጋጥመካ እዩ እቲ ጌጋታት። ሕጂ እታ ፔጅ እንድሕር ብዙሕ ጌጋታት ሃልይዋ ንቐይራ። ቀይርካ ብጽፍፍቲ ክሰርሕ ከም ዘለዋ ኢና ንገብራ ማለት እዩ። ሽዕኡ ተጸፊፋ ትኸይድ። ከምዚ እንዳገበርካ ከማን ሓደ ሓደ ኤረርስ ኣለና። ምኽንያቱ ይሓልፈካ እዩ። ካብ ናይ ጥዑያት ጸኒሕካ ናብ ናይ ብሬል ክትከይድ፣ ካብ ናይ ብሬል ጸኒሕካ ናብ ናይ ጥዑያት ክትከይድ ብዙሕ ኮንፊውዥን ኣለዎ። ብዙሕ ከኣኒ ጻዕሪ ይሓትት። ምስኡ ከኣ ድኻም ኣሎ። ሕጂ ሓደ ሓደ ይሓልፈና እዩ። ግን ስጋዕ ክንድቲ ዝኸዶ እንድሕር ኮይኑ ካልእ ትርጉም ስለ ዝቕየር፣ ካልእ ሚኒስ ስለ ዝህቦም ኣብ ንዓይነ ስውራን ብጣዕሚ እዩ ተኣፋፊ። ሕጂ ኣብ ከምዚ ብዙሕ ጻዕርን ድኻምን ይሓትት እዩ። እዚኣ ተርን ፎርም እንድያ ትበሃል። ሕጂ መጀመርታ ከምቲ ብዚኣ ክትገልጻ ዝጸንሐት እታ መጽሓፍ ብኮምፒውተር፣ ኣብዚ እዋን እዚ ብኮምፒውተር ኣብዚ በጺሕና ስለ ዘለና ብኮምፒውተር ትሕተም ማለት እዩ። ስዒባ ኩሉ ምስ ተጻፈፈት ምስ ተወድአት ልክዕ እቲ ኦሪጂናል ብቦክስ ኢና ንሕዞ። ዝኾነ ጠረባት ግን ነቲ ኦሪጂናል በዚ እቲ ኦሪጂናል ሺት ዓይነት ብሬል እዩ ዝበሃል። እዚ ብኸምዚ ኢና ነዳልዎ ማለት እዩ። ኣብ መጨረሽታ መጽሓፍ ክንቅይራ ከለና ግን ኣብዚ ኣምጺና ነባዝሖ። እዚ ኢላስቲክ እዩ። እቲ ድሕነቱ ንምንታይ እዩ? ካብ ምቕዳድ፣ ካልኣይ ክድምስስዎ ከለዉ እዚ ወረቐት ቀልጢፉ ይጭፍለቕ ነብር እዩ። ሕጂ ከምዚ ኣይንህቦምን ኢና ማለት በዚ ዝተጻሕፈ ዘይኮንና ንህቦም፣ በዚኣ ብሬል እውን ዝበሃል እዚ በዛ ወረቐት እዚኣ ጌርና ከዓ ነባዝሖ። ሕጂ እዚ ንዕድመ ናይቲ መጽሓፍ ቦታ ኣለዎ ማለት እዩ። ብኸምዚ ይዳሎ። ከምዚኣ ጌርና ከዓ ነዳልዋ። ብድሕሪኡ ነቲኦም ተምሃሮ ክንቦም ከለና ኮድ ክንገብረሉ ስለ ዘለና፣ ካብኡ ከዓ ኮድ ጌርና ከዓ ስለ ነረክቦም ኣብ እዋን ጽሕፈላ ማለት እዩ። እዚኣ ሕጂ ናይ ቁጽሪ ናይ ሳልሳይ ክፍሊ እያ። ኦኬ፣ እዚኣ ከዓ ብናይ ሳይትድ እየ ዝጽሕፎ ዘለኹ ማለት እዩ። ብናይ ሳይትድ ኖርማል ከም ናትና ጽሒፈ፣ እሶም ናብ ብሬል ትራንስሌት ይብሎ ማለት እዩ። ናብ ብሬል ትራንስሌት ምስ በልኩ ከዓ ናብ ናይ ዓይነ ስውራን ይቕየር ማለት እዩ። በዚኣ ኢምቦዘር ከዓ ኢምቦዝ ኢልና ነውፅኦ ማለት እዩ። እቲ ኦሪጂናል ኣቀማምጥኡ ከመይ ምዃኑ ክነርኢ ንምብራህ ዝኣክል እዩ። ንኣብነት እዚኣ ሶሻል ስታዲ ፎር ግሬድ ዝተፈላለየ መጽሓፍቲ ናይ ሶሻል ኮይኑ ከከም ክፍሉ ኣለና ጽሑፍ ኣብዚ። እዚኣ ናይ ሶሻል እያ ማለት እዩ። እዚኣ ሲቲዝንሺፕ፣ እዚኣ ከዓ ኣዘር ቡክስ፣ እዚ ከዓ ከም መወከሲ ገለገለ ኣገዳሲ ዝኾኑ ጽሑፋት ንትምህርቲ ዝዓለመ ማለት እዩ። እዚኦም ከዓ ኣዘር ቡክስ ከዓ ንብሎም ብጀካ እቲ ናይ ትምህርቲ ኣካዳሚ ማለት እዩ። እዚ ሳይንስ፣ እዚኦም ጂኦግራፊ ፎር ግሬድ ከከም ክፍሉ ኮይኑ እዚኦም ጂኦግራፊ ዝሓዙ እዮም፣ እዚኦም ሂስትሪ፣ እዚ ከዓ ባዮሎጂ። ባዮሎጂ እውን ይወስድዎ እዮም። ይወስድዎ ስለ ዝኾኑ ንሕና ንሰርሖ ኢና። እዚ ከዓ ሳይንስ፣ እንግሊሽ፣ ማትስ። ማትስ ሕጂ ኣብዚ ቤት ትምህርትና ጥራይ እዮም ዝወስድዋ ስጋብ ሓምሻይ ክፍሊ። ምኽንያቱ እቲ ቀረብ ብዙሕ ስለ ፍልይ ዝበለ ስለ ዝኾነ ናይ ቁጽሪ ኣቀራርባን ኣሰራርሓን ስጋብ ሓምሻይ ክፍሊ ይወስድዋ እዮም ብተኸታታሊ። ካብኡ ንለው ግን ብዙሕ ኣይወስድዋን እዮም። ምኽንያቱ ብዙሕ ጸገም ስለ ዘለዋ ናይ ቁጽሪ ኣይወስድዋን እዮም፣ ኣይመርጽዋን እዮም። እዚኣ ትግርኛ እያ። እዚ ከዓኒ ኢንግሊሽ ፉል፣ እዚ ከኣ ትግርኛ ማለት እዩ። ብምሉኡ እዚ መጽሓፍቲ ኦሪጂናል እዚኤን። እዚ ከዓኒ እቲ መጽሓፍቲ ምስ ተባዝሐ። እዚ ሕጂ ኣብ መብዛሕትኡ ኣብ 2010 ዝተዳለወ ኣሎ፣ ኣብ 2011 ዝተዳለወ ኣሎ። ከከም ክስታይ ዝዳሎት መጽሓፍቲ። ኣብቲ ናይ መጀመርያ ግን ብዙሕ ገልጠምጠም ነይሩና። እቲ ካሪክለም ምስ ምእታውና ማለት እዩ። እቲ ካሪክለም ክቕየር ከሎ ንጽሕፎ ይቕየር። ፓይሎት ፕሮጀክት ተባሂሉ ዝጸሓፍ መጽሓፍቲ ነይሩ እንዳ ካሪክለም። ሽዑ ይቕየር እዩ ነይሩ፣ ካብ መዓልቲ ናብ መዓልቲ ይቕየር ነይሩ። ሕጂ ኣብዚ ኣዝዩ ጸጋሚ ነይሩ ንዓይነ ስውራን። ምጽእ ኢልካ ክትጽሕፎ ከለኻ ጸገም ስለ ዘሎ፣ ሓሙሽተ ሳብጀክት ክጽሕፍ ኣብ ኤሌመንታሪ ስኩል ሽዑን ሽዑን ክጽሒፍካ ክትዳለወሎም ስለ ዘይከኣል ዝነበረ ኣብኡ ጸገም ነይሩና። ሕጂ ግን ነዊሕ ከይዱ ኣሎ እቲ ካሪክለም፣ ዳርጋ ነዊሕ ሰሪሑ ኣሎ። ስጋብ ሕጂ ከኣ እዚኤን መጽሓፍቲ እዚኤን በታ ናይ ሽዓ ተዳለወት፣ በታ ናይ ካልኣይቲ ተዳለወት ብኣኣ ንሰርሕ ኣለና ማለት እዩ። እዚ ዓመተ ምህረት እዚ ግን እታ መጽሓፍሲ ንሕና ዝጸሓፍና ኣብዚ ንገብሮ። ኣብዚ ንጥቅዖ ክልተ ዓመተ ምህረት ንሕና መዓዝ ጽሒፍናዮ ኣብዚ እምበር እቲ ናይ ሃገራዊ ካሪክለም ቀደም እዩ ተዳልዩ። ኣብዚኣ ግን እዛ ኢንግሊሽ ፎር ግሬድ 6 ኣብዚኣ ዝጸሓፍናላስ 2010 ከም ዝጸሓፍናያ ትሕብር። ሕራይ፣ ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ከመይ ቀኒኹም? ሎሚ እንሪኦ ኣሰራርሓ ምግቢ ኸኣ ማሽሩም ወይ ቃንጥሻ ምስ ሓምሊ ቆስጣ ክኸውን እዩ። እዚ ንምስራሕ እንህለ ኣብ ቅድሜና ተዳልዩ ኣሎ ኣስቤዛ። ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ ብደቂቕ ዝተመትረ ኮሚደረ፣ ሓምሊ ቆስጣ፣ እቲ ቆጽሉ ብዝሕ ድበሎ እንተገበርናዮ ዝበለጸ፣ ብደቂቕ ተመቲሩ፣ ተሓጺቡ ብደቂቕ ተመቲሩ ተቐሪቡ ኣሎ። ቃንጥሻ ወይ ከዓ እዚ ማሽሩም ማለት እዩ። ቃንጥሻ ከዓ እኒሄለ ተቐሪቡ ኣሎ ማለት እዩ። ስለዚ መጀመርታ ኣብ በበይኑ ጌርና ኢና ክንሰርሖ። ደሓር ብሓንሳብ ክንሕውሶ ኢና ክንቅርቦ ከለና። ዕብይ ዝበለ ድስቲ ገይረ ኣለኹ ነቲ ሓምሊ ምእንታን ክሕወሰለይ። እስኪ መጀመርታ ኣእዳወይ ተሓጺበ እየ መጽየ ዘለኹ። ንምዝኽኻር ዝኣክል ግን ይሕጸብ ኣለኹ። ሕራይ፣ መጀመርታ ነቲ ቆስጣ ኣብ ድስቲ ንገብሮ። ሓምሊ ሽልቕ ኢሉ ውፅእ እንተኢሉ እዩ ዝበለፀ። ሓምሊ ቆስጣ ከም ኩሎም ዓይነት ኣሕምልቲ ፍኹስ ዝበለ ኮይኑ፣ ከም ኩሎም ዓይነት ኣሕምልቲ ግን ቪታሚናትን ማዕድናትን ኣለዎ። ቆስጣ ገይረ ኣለኹ። ሕጂ ካብቲ ስቤዛና ፈፍርቂ ኢና ክንገብር፣ ፍርቂ ኸዓ ነቲ ቃንጥሻ ንበይኑ ክንስኽትቶ ስለ ዝኾንና፣ 3 ማንካ ጣውላ ሽጉርቲ ቀይሕ ብደቂቕ ዝተመተረ ይገብር ኣለኹ። ነቲ ሓደ ድማ ኣጽኒሐ ከጽንሐሉ እየ ማለት እዩ። ነቲ ማሽሩም ድማ 1 ማንካ ጣውላ ኸዓ ሽጉርቲ ጻዕዳ ይገብር ኣለኹ። ኩሉ ካብቲ ዘለና ኣስቤዛ ፐርሰሜሎ ብደቂቕ ዝተመትረ። ኮሚደረ ድማ ከምኡ። ፍርቂ ኸዓ ካብታ ኮሚደረና ማለት እዩ። ፍርቂ ኩባያ ዘይቲ ኦሊቭ እጥቀም ኣለኹ። ሕጂ እታ ፍርቃ ኸዓ ነታ ቃንጥሻ ኢና ክነጽንሓ። ፍርቃ ኣጽኒሐያ ኣለኹ። ሓደ ማንካ ጣውላ ብደቂቕ ዝተመትረ ጉዕ በርበረ። ሓራይ ኩላ ሓዋዊስናዮ ኣለና። ሕጂ ሰኽቲትና ሽሉቕ ምስ በለትልና፣ ሽሉቕ ምስ በለትልና ከነውርዳ እያ። ጨውን በርበረ ጸሊምን ጨው ናይ ባዕሉ ኣለዎ ቁስጣ ኣዚና ኢና ንዕቅን። ሕጂ ነታ ቃንጥሻ ወይ ከዓ ማሽሩም ከዓ ልክዕ ከምኣ ጌርና ክንሰኽትታ ኢና። ስለዚ እቲ ቁም ነገሩ ኣብቲ ቀራርባ ደሓረይ ክንሪኦ ኢና እምበር፣ ዘሰይም እዩ እቲ ኣሰራርሕኡ ማለት እዩ። እቲ ምቅልላው ንኹሉ ስለ ዝኾንና ደይንቐሉ ቃንጥሻ ይገብር ኣለኹ። ኣፍሪ ኣቢልና ብቑመት ኢና መቲርናዮ ዘለና። ሕጽብ ኣቢልና። ሽጉርቲ ይገብር ኣለኹ። ሽጉርቲ ቀይሕ ክልተ ማንካ ጣውላ፣ ሽጉርቲ ጻዕዳ ሓደ ማንካ ጣውላ፣ ናይ ክልቲኡ ክልተ ማንካ ጣውላ ማለት እዩ። ኮሚደረ ተን ዘትረፍናየን። ኣብ ክልቲኡ ኣትዩ ዘሎ ቀመማት ንሱ እዩ። ጉዕ በርበረ ኣብ መወዳእታ፣ መወዳእታ ዘይቲ ኣፍሲስና፣ እታ ዝተረፈትና ርብዒ ኩባያ ዘይቲ ማለት እያ። ሽሉቕ ከም ዝበለልና ምስ ኣበልና፣ ኣሕብር ተቢልናዮ ዝበለጸ እዩ። ሽሉቕ ኢሉ ማይ ውድእ መስ ኣበለልና ኸዓ ነውርዶ። ሓምሊ ብቐጠሊኡ ከሎ፣ ሕብሩ ከይለወጠ ከሎ ከነውርዶ ዝበለጸ እዩ። ማሽሩምና ኸዓ ከምኡ ሽሉቕ ኢላህልና ኣላ። ንዓኣ ቁሩብ ብስል ተበለትልና ዝበለጸ። ሓምልና በርበረ ጸሊም ነስኒስና ከነውርዳ ኢና። ጨው ከምቲ ዝበልክዎ ኣመና ክንጥንቀቕ፣ ኣብ ቁስጣ ብፍላይ። ኢና በቃ ክንገብር ዘለና። ዋላ ጥርሑ እውን እንተገበርናዮ ጸገም የብሉን። ቁስጣና በሲላ ኣላ፣ ክነውርዳ ኢና። ሓምሊ ኩሉ ስፒናች ይኹን ቆስጣ ቀጠልያ ከሎ ከነውርዶ እዩ እቲ ዝበለጸ። ሓራይ ቃንጥሻና እውን በሲላትልና ኣላ። ሓደ ማንካ ሻሂ ጽማቕ ሎሚን ገይረላ ኣለኹ። ፍርቂ ማንካ ሻሂ በርበረ ጸሊም። ቀመማትና ኩሉ ግዜ ኣብ ግጡም መኽደን ዘለዎ ኢና ክነቐምጦ ዘለና። በሲላትልና ኣላ። ኣውሪደያ ኣለኹ። ሕጂ ኣብ ኣቀራርባ ብታሕቲ ነቲ ቁስጣ ክንገብሮ ኢና ማለት እዩ። ብላዕሊ ኸዓ ነታ ቃንጥሻ። ናይ ሎም መዓልቲ ኣዝዩ ናይ ጥዕና መግቢ እዩ ማለት እዩ። ርኢናዮ ኣለና፣ ኣብቲ ቁስጣ፣ ኣብቲ ቃንጥሻ ዝኣተወ ኩሉ ትሕዝትኡ ኣዝዩ፣ ኣዝዩ ከምቲ ኣብ ዝሓለፈ ሰሙን ዝገለጽክዎ ናይ ኮሚደረ ትሕዝቶ፣ ናይ ጉዕ በርበረ፣ ናይ ሽጉርቲ ጻዕዳ፣ ናይ ኩሉ ብጣዕሚ ኣዝዩ ሃፍታም መግቢ እዩ ማለት እዩ። ስለዚ እቲ ተጠቐምናሉ ዘይቲ ኸዓ ጥዑይ ዘይቲ ብላዕሊ ኢና ኣፍሲስናዮ። ዘይቲ ኦሊቭ ማለት እዩ፣ እቲ ቀዳማይ ደረጃ ዘይቲ፣ ጠቓሚ ኮለስትሮል ዘለዎ። ስለዚ ኣዚና ንጥዕና ኣገዳሲ ዝኾነ መግቢ ኢና ሎም መዓልቲ ንሰርሕ ዘለና። እዚኣ ኮሚደረ ንሽዑ ንውድኦ እንተ ደኣ ኮይኑ እቲ ምግቢ ንቕርቦ ዘለና፣ ኣብ መቐረቢ ንገብሮ ዘለና ደኮሬሽን ግብር ኣቢልና ክንቅርቦ ከለና ጽቡቕ ስለ ዝኾነ ኮሚደረ ጌርና ደኮሬሽን ተገበርናዮ ጽቡቕ እዩ ብጣዕሚ። ግን እንድሕር ዝተርፈና ገለ ኮይኑ ደሓን ዋላ ተገደፍናዮ ባዕሉም ደኮሬሽን እዩ። ግን ኩሉ ግዜ ምግቢ ኣጸባቢቕካ ክትቅርቦ ከለኻ ሸውሃት ይኸፍት። ኣብ ጽቡቕ መቐረቢ ክትቅርቦ ከለኻ ኣብቲ ዘለካ ጽቡቕ ትብሎ ንዓኻ ኣብታ ገዛኻ ዘላ ጽብቕቲ ጌርካ ክትቀርብ ከለኻ ብጣዕሚ ጽቡቕ እዩ ማለት እዩ። ስለዚ ናይ ሎሚ መዓልቲ ኣሰራርሓ ሓምሊ ቆስጣ ምስ ማሽሩም እዩ። ኣብቲ ቆስጣ ዘሎ ትሕዝቶ፣ ኣብ ኣሕምልቲ ዘሎ ትሕዝቶ ኣዝዩ ንሕማማት ዝከላኸል መኣዛታት ኣለዎ። እሱ ዝፈጥሮ ሕማም ከዓ የለን ዋላ ሓደ። ኣሕምልትስ ክንዲ ድበላዕና እንተበላዕና መሊስና ንሕይል መሊስና ንጥዕይ እምበር ፍጹም ዝጻባእ ነገር ኣብቲ ኣሕምልቲ የለን። ስለዚ ኣብቲ ሓምሊ ቆስጣ ቪታሚናትን ማዕድናትን ኣሎ፣ ንሕማም ዝከላኸል መኣዛታት ኣሎ ማለት እዩ። ኣሕምልቲ ኣዚና ከነዘውትሮ ብጣዕሚ እዩ ጽቡቕ። እቲ ኣብኡ ዝኣተወ ድማ ኩሉ ነናቱ ትሕዝቶ ኣለዎ። ኣብቲ ሽጉርቲ ጻዕዳ ብሉጽ ዝኾነ ትሕዝቶ ኣለዎ። ኣብኡ እሱ ዝተዓጽወ ሻምብቆታት ንምኽፋት ጥቕሚ ኣለዎ። ንዝኾነ ሕማማት ምክልኻል ጥቕሚ ኣለዎ። ኣብቲ ጉዕ በርበረ ቪታሚን ሲ ንረክብ ኢና። ኣብቲ ፐርሰሜሎ ናቱ ዝኾነ ትሕዝቶ ኣለዎ። ኩሎም ኣብቶም ቀመማት ነናቶም ዝኾነ ትሕዝቶ ኣለዎም። ኣብቲ ኮሚደረ ከምቲ ኣቐዲምና ዝገለጽናዮ ኣዝዩ ካብቶም ኩሎም ኣሕምልቲ ዝሃፍተመ ትሕዝቶ ዘለዎ ምዃኑ ርኢናዮ ኣለና። ኣብቲ ቃንጥሻ ከዓ ክመጽእ፣ ቃንጥሻ ኣብ በረኻታት እውን ንረኽቦ ኢና። ኣብ ጒላ፣ ኣብ ዝተፈላለየ ይጸንሕ እዩ። ግን ኣብ ገለ በረኻታት ዝጸንሕ ቃንጥሻ ሃሳይን መርዛምን ቃንጥሻ ከጋጥመና ይኽእል እዩ። ስለዚ ኩሉ ግዜ ቃንጥሻ ክንጥቀም ከለና ካብቶም ሰብ ሞያ ዝኾኑ ሰባት፣ ካብቶም ዘፍርይዎ ሰባት ክንጥቀም ከለና ኣዝዩ እዩ ጽቡቕ። እቲ ጥዑም ጥዑይ ማሽሩም ግን እሱ ድማ ትሕዝትኡ ኣዝዩ ዝበለጸ እዩ ማለት እዩ። ብቪታሚናትን ማዕድናትን ኣዝዩ ሃፍታም እዩ። ውሑድ ዝኾነ ጸዓት ኣለዎ፣ ምጡን ዝኾነ ጸዓት ኣለዎ። ጽሕጊ፣ እኹል ጽሕጊ ኣለዎ። እንደገና ንጥዕናና ድማ ኣዝዩ ጠቓሚ ዝኾነ ትሕዝቶ ኣለዎ ማለት እዩ። ስለዚ ቃንጥሻ ንምርሳዕ፣ ንእምሮ፣ ንኹሉ ነገር ጠቓሚ ዝኾነ ትሕዝቶ ኣለዎ። ስለዚ ቃንጥሻ ዘፍርዩ ሰባት ጽቡቕ ገይሮም ከፍርዩ፣ ንኹሉ ዝባጻሕ ገይሮም፣ እንደገና ዓቕሚ ናይ ኩሉ ሰብ ክኽእሎ ዝኽእል ገይሮም ከፍርዩልና ንላቦ። ኣሰራርሓ ብዝኾነ ብዝደለናዮ ኣሰራርሓ ክንሰርሖ ንኽእል ኢና። ሎሚ መዓልቲ ከምዚኣ ገይረ ሰሪሐያ ኣለኹ። እዚኣ ናይ ጾም መግቢያ፣ ምስ ናይ ስጋ ዝተሓሓዝ ነገር ከ ኣለዎ ኣብቲ ቃንጥሻ ማለት እዩ። ኣብቲ ስምዒቱ፣ ኣብቲ ጣዕሙ፣ ኣብቲ ትሕዝትኡ እውን ኣዝዩ ሃፍታም ዝኾነ ትሕዝቶ እዩ ዘለዎ። ስለዚ እዛ ናይ ሎሚ መዓልቲ ኣሰራርሓ መግቢ ኣዝያ ዝሃፍተመት፣ ንጥዕና ኣገዳሲት ዝኾነት መግቢ ኢና ሰሪሕና ሎሚ መዓልቲ። ስለዚ ማሽሩም ምስ ሓምሊ ቆስጣ ናይ ሎሚ መዓልቲ ዘዳለናዮ ኣሰራርሓ መግቢ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣኣብ ዘለናዮ ሰሰናዩ።